መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ትውዕሉ ክቡራት ተኸታተልቲ መስትያት ቤትና? ኣሜሪካን እስራኤልን ብጽምዶ ኣብ ልዕሊ ኢራን ዝጀመርዎ ኲናት ልዕሊ ሓደ ወርሒ ሓሊፍዎ፣ ገና እውን ይቕጽል ኣሎ። በዚ ኲናት እዚ ሓያሎ ሃገራት ብቐጥታ ክጽለዋ እንከለዋ፣ ዓለም ብሓፈሻ ኸኣ ኣብ ናይ ነዳዲ ቅልውላው ኣትያ ትርከብ። ኢራን ሕርሙዝ ንዝተባህለ መስመር ባሕሪ ብምዕጻውን ናብ መሓዙት ኣሜሪካ ዝኾና ጎረባብታ መጥቃዕቲ ብምፍናውን ኣንጻር ጸላእታ ጸቕጢ ክትፈጥር ትፍትን። ሑቲ ዝተባህለ ብኢራን ዝድገፍ ኣብ የመን ዝርከብ ዕጡቕ ሓይሊ ኸኣ ድምጹ ኣጥፊኡ ድሕሪ ምጽናሕ፣ ሎሚ ግን ናብ እስራኤል ሮኬት ብምስንዳው ነቲ ኲናት ተጸንቢርዎ ኣሎ። ሑቲ ዝቆጻጸሮ ከባቢ ንህንዳዊ ውቅያኖስን ቀይሕ ባሕርን ዘራኽብ መጻብቦ ባብ ኤል መንደብ ኮይኑ፣ እዚ ቦታ እዚ ኣብ ዓለምና ካብ ዝካየዱ ናይ ባሕሪ ንግዲ ን15 ሚእታዊት ይሽፍን። ዕጡቓት ሑቲ ኣብ መስመር ቀይሕ ባሕሪ፣ ብፍላይ ናይ ምዕራባውያን ዝኾና መራኽብ ብምጥቃዕ፣ እቲ መስመር ውሑስ ንኸይከውን እዮም ዝጽዕሩ። ባብ ኤል መንደብ ተዓጽዩ ማለት መትረብ ስዌዝ ናይ ግብጺ ትርጉም የብሉን ከም ማለት እዩ። ንፖለቲካ ማእከላይ ምብራቕ ብምትንታን ዝፍለጥ ማሕሙድ ኣቡበከር፣ ሑቲ ንባብ ኤል መንደብ እንተዓጽዮሞ፣ ኤርትራ ቁጠባዊ ማህሰይቲ ክወርዳ ከም ዝኽእል ይዛረብ። ቁጠባ ኤርትራ ክሳብ ክንድዚ ዘዛርብ ዓቢ እኳ እንተዘይኮነ፣ እታ ሃገር ግን ብፍላይ ምስ ሩስያን ቻይናን እተካይዶም ንግዳዊ ንጥፈታት ብወደባት ዓሰብን ምጽዋዕን ኣቢላ ስለ እተሳልጦም፣ እቲ ጸገም ክህሉ እዩ። ብኻልእ ሸነኽ ከኣ፣ መንግስቲ ኤርትራ ሑቲ ነዚ መስመር ክዓጽዎ ይኽእል እዩ ብዝብል ሰበብ፣ ኣሜሪካ ገጻ ናብ ቀይሕ ባሕሪ ከተዝውር ትኽእል እያ ዝብል ስግኣት ኣለዎ። ስርዓት ህግደፍ ወትሩ ኣብ ስግኣት ዝነብር ስርዓት ስለ ዝኾነ፣ ዝኾነ ሓይሊ ናብ ቀይሕ ባሕሪ መጺኡ ኲናት ክተዃትኽ የብሉን ዝብል ፖለቲካ እዩ ዝኽተል። ኢራን ንባብ ኤል መንደብ ብመሓዙታ ኣቢላ ብምዕጻው፣ ነቲ ኲናት ካልኣይ ምዕራፍ ክትገብረሉ ትኽእል እያ ክብል ከኣ ዶክተር ሙክረም የረድእ። ኣዝዮም ብርክት ዝበሉ ካብ መራሕታ ዝተቐትልዋ ኢራን፣ ጸቕጢ ንምፍጣር ንጎረባብቲ ሃገራት ክትሰሃለን ጸኒሓ፣ ሕጂ ኸኣ ኣመና ጸቕጢ ንምሕያል ንጉጅለ ሑቲ ከተላዕሎም ትኽእል እያ ዝብል ሓሳብ ተንተንቲ ፖለቲካ ኣሎ። ዶክተር ሙክረም፣ ጉጅለ ሑቲ ንሃገራት ቀርኒ ኣፍሪቃ ሕጽረት ነዳዲ ከመይ ከም ዝኾነ ኣጸቢቑ ክስምዐን ክገብር ይኽእል እዩ ይብል። ብዘይካዚ፣ ሃገራት ቀርኒ ኣፍሪቃ ናይ ነዳዲ ዘይትን ካልእ መሰረታዊ ቀረባትን ብቀይሕ ባሕሪ ኣቢሉ ስለ ዝመጸን፣ ናይቲ መስመር ዘይምርግጋእ ከቢድ ሳዕቤን ከኸትለለን ይኽእል እዩ ክብል ክመጽእ ንዝኽእል ሓደጋ ኣብሪሁ። ኣቶ ማሕሙድ፣ ኣብ ማእከላይ ምብራቕ ዘሎ ናይ ኢራን ቅልውላው ሰፊሑ ናብ ቀይሕ ባሕሪ እንተበጺሑ፣ ኣሜሪካ ኣብቲ ከባቢ ንዝርከባ ደሴታት ከም ወተሃደራዊ ንቑጣ ብምጥቃም ንመጥቃዕቲ ክትሰርሓለን ተገዳስነት ምርኣያ ኣይተርፍን። ኣብ ኣስመራ ዘሎ ስርዓት ከኣ ነዚ ዘይፈቅድ እንተኾይኑ፣ ኤርትራ ብጸጥታዊ መዳይን ጂኦፖለቲካዊ ኩነታትን ኣብ ፈተና ክትኣቱ ትኽእል እያ ዝብል ሓሳብ ሂቡ። ከም ዝዝከር፣ ኤርትራ ኣብ ሓደ እዋን ከም ናይ ኢራንን ሑትን ደጋፊት ትሕመ ነይራ እያ። ደሓር ግን መርገጺኣ ብምንጻር፣ ምስ ስዑዲ ዓረብን ኢማራት ዓረብን ተሰሊፋ፣ ንጉጅለ ሑቲ ንምጥፋእ ኣብ ዝካየድ ወፈራ ክትሳተፍ ከም ዝመረጸት ንዓለም ገሊጻ ነይራ። ሕጂ እቲ ኩነታት ካልእ እዩ ዘሎ። ሎሚ ሑቲ ዘይኮነ ኢራን ብዓባያ እያ ትህረም ዘላ። ሃገራት ከኣ ምስ ኣሜሪካ ወይ ምስ ኢራን ናይ ምስላፍ ግዴታታት ይቐርበለን ኣሎ። ሃገራት ወሽመጥ ዓረብ ዳርጋ ኩለን ክበሃል ብዝኽእል መልክዑ ኣብ ጎኒ ኣሜሪካ ደው ስለ ዝበላ ከቢድ ኣደራዕ ይወርደን ኣሎ። ስለዚ ኸኣ ኣብ ቀይሕ ባሕሪ ናይ መርገጺኽን ኣነጽራ ዝዓይነቱ ጸቕጢ ነተን ናይቲ ከባቢ ሃገራት ክፈጥረለን ይኽእል እዩ። እቲ ተመራማሪ መጽናዕታዊ ፖሊሲ፣ ሑትን ኣብ ሶማልያ ዘሎ ሽበራዊ ጉጅለ ኣልሸባብን ኣንጻር ኣሜሪካ ሓደ ቃል ኪዳን ስለ ዘለዎም ምትሕብባር ከርእዩ ይኽእሉ እዮም ክብል የረድእ። ኢራን ናብ እስራኤልን ሃገራት ወሽመጥን ከተካይዶ ዝጸንሐት መጥቃዕቲ ሚሳይላትን ሰብ ኣልቦ ነፈርትን ሎሚ እውን ቀጺላቶ ኣላ። ናብ ተመሳሳሊ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ሰራዊት እስራኤል ከም ዝበሎ፣ ቴህራን ናብ ሎሚ ኣብ ዘውግሐ ለይቲ ሚሳይላት ክትትኩስ ሓዲራ። ኣብ ከተማ ተል ኣቪቭ ዝርከብ ሓደ መዋፈሪ ባቡራት ጉድኣት ከም ዝወረዶ እውን ተገሊጹ ኣሎ። እዚ ከምዚ ኢሉ እንከሎ፣ መሓዙት ኢራን ምዃኖም ዝንገረሎም የመናውያን ዕጡቓት ሑቲ ናብ እስራኤል ጽዑቕ ደብዳብ ባለስቲክ ሚሳይላት ከም ዘወንጨፉ ኣፈኛ ሰራዊት እስራኤል ሓቢሩ። ኣብታ ኣብ ጥቓ ኢራን እትርከብ ኩዌት እውን ሓደ መጻረዪ ነዳዲ ድሮናት ኢራን ብዘካየድኦ መጥቃዕቲ ከም ዝተባርዐ ተፈሊጡ። ሰብ መዚ ጸዓትን ማይን እታ ሃገር ከም ዝሓበርዎ እውን መደበራት ጸዓትን ማይን ተሃሪሞም ጉድኣት ወሪድዎም ኣሎ። ነቲ መጥቃዕቲ ዝኾነነት ብሪጣንያ ጸረ ሚሳይላትን ድሮናትን ናብ ኩዌት ንምውፋር ምስ መራሕቲ እታ ሃገር ተዘራሪባ ኣላ። ሕቡራት ኢማራት ዓረብ ብወገና ካብ ኢራን ንዝተወንጨፈላ 18 ባለስቲክን ክሩዝን ሚሳይላት ከም ዘበርዓነት ኣፍሊጣ። ኲናት ኢራን ካብ ዝውላዕ ኣትሒዙ 475 ባለስቲክ ሚሳይላት፣ 23 ክሩዝ ሚሳይላትን 2085 ሰብ ኣልቦ ነፈርቲ ማለት ድሮናት ናብ ኢማራት ከም ዝተወንጨፈ ሚኒስትር ምክልኻል እታ ሃገር ኣብ ዘውፅኦ መግለጺ ሓቢሩ። ኣብቲ መጥቃዕትታት ክልተ ኣባላት ሰራዊት ክቕተሉ እንከለዉ 10 ሲቪላውያን ድማ ቆሲሎም። ኣብ ርእሰ ከተማ ኣቡዳቢ ዝርከብ መደበር ጋዝ ሎሚ ክነድድ ከም ዝተረኣየ እውን ጸብጻባት ሓቢሮም ኣለዉ። ስዑድ ዓረብ ሎሚ ዓርቢ ናብ ሃገራ ዝተወንጨፉ ሓያሎ ድሮናት ሃሪማ ከም ዘውደቐት ሓቢራ ነይራ። ባሕሬን ድማ ህዝቢ ኣብ ውሑስ ቦታታት ክዕቆብ መጠንቀቕታታት ክትህብ ውዒላ። ኣሜሪካን እስራኤልን ኣብ ልዕሊ ዝተፈላለየ ወተሃደራውን ሲቪላውን ዕላማታት ከካየድኦ ዝጸንሓ መጥቃዕትታት ሓይሉ ቀጺሉ ኣሎ። ኣብ ዝሓለፈ ሒደት መዓልታት ሓደ ኣብ ከባቢ ርእሰ ከተማ ቴህራን ኣብ ምህናጽ ዝርከብ ዝነበረ ዓብዪ ድልድል ዕላማ መጥቃዕቲ ኣሜሪካ ኮይኑ ከቢድ ጉድኣት ወሪድዎ ኣሎ። እስራኤል እውን ኣብዚ ቀረባ እዋን ንገለ መደበራት ጸዓት ኢራን ከም ዝሃረመት ይዝከር። ፕረዚደንት ዶናልድ ትራምፕ ትማሊ ነቲ ኲናት ኣመልኪቱ ኣብ ዝሃቦ ሃገራዊ መግለጺ ዋሽንግተን መጥቃዕትታታ ከተሐይል ምዃና ብምፍላጥ ንኢራን ናብ ዘበነ እምኒ ክንመልሳ ኢና ክብል ኣጠንቂቑ ነይሩ እዩ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ ትማሊ ኣብ ዘመሓላለፎ መልእኽቲ ሰላማዊ ፍታሕ ክርከብ ድሕሪ ምጽውዑ ሲቪላዊ ትሕቲ ቅርጽን ትካላት ኒውክሌርን ዕላማ መጥቃዕቲ ከይኮኑ ተማሕጺኑ። እቲ መልእኽቲ ንጹር እዩ። ኣሜሪካን እስራኤልን ነቲ ከቢድ ሰብኣዊ ስቓይን ኣዕናዊ ቁጠባዊ ሳዕቤናትን ኣኸቲሉ ዘሎ ኲናት ደው ዘብላሉ እዋን ሕጂ እዩ። ኢራን እውን ንጎረባብታ ምጥቃዕ ደው ከተብሎ ከም ዘለዋ ጉተሬስ ጸዊዑ ነይሩ። ክቡራት ተኸታተልቲ መስትያት ቤትና፣ ንሎሚ ዓርቢ 3 ሚያዝያ 2026 ዘዳለናልኩም ትሕዝቶ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክንራኸብ ኢና። ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።